እዋይ፣ ሓማትካ መቸም ትፈትወካ ማለት እያ። ኣብ ገለ ዓይነት ሻሂን ኣብ ገለ ዓይነት ጥብ። ኣንቲ ንመግቢ እምበር ንወረ ሓማትካ ትፈትወካ ይበሃል። ግዳ እንታይ ተሪፉ እስከ ንበራና። ዋላ ብምሕር ምፍጣጥ የዕንቲ ክፅየን እምበር እዚኣስ ግድን እየ ክሕክያ። ማሰበ። ኢቲ መሓዛይ። እንታይ ደኣ ኣብ ስሪኺ ገለ ሽንቲ ተምልኦ ዲኺ? እሱ እዩ ከምኣ ኢሉኒ። እታ ዝገድእ ኢኻ ትሰምዕ። ራኬብ እዚኣ ሕጂ እኮ። ከማኣ ክብለኪ ይክእል እዩ። ኣብ ቅድሚ ኣምላኽ ራኬብ! እንታይ ዓይነት ዘረባ ትዛረቢ ኣለኺ? ሕጅስ ብጣዕሚ ኣብዚሕክዮ። ቁሩብ ክብረት የብልክን ድዩ? ዋ፣ ኣቲ እዚ ጸወታ እዩ። ደሓር ከኣ እስከ ክፍኣኪ ኢሉ ከምኡ ከም ዝብል ዘሎስ ዝጠፍኣና መስለኪ? እንተኾንኪ ግን ማዕረ ክንድኡ ትሓርቂ ኣለኺ።